ميكي أو تكساس مستدرو زنبر حدا تاراكاو بوي نيرو حلفو بمسارحن موتن زيرفان استمل أوالا يخون كلون دحريت كديفو كأش خوينو بسلماو هيوت مستدرو إن من باريز مكرلو اتمعالتي مسح قولعو ما أدي قررمو فتارغ مسجونو ناس قليون كلو هندو تتمعات يقوح ميكي ما أدو قديفو اتمعات أخفت تسيقي خيدمو روفس زبال أفتخواو كل زفولتون زفرحن قانين يخويني تعنح روفس نزرخو سمزرافن بزي مخنات مقتالن سلاز فلت كل سويس فرحو مايكل جن بدن بزفولتو يزمسل قصو دنقاتن فرحني تحواويسو نيرو مايكل ندحنነት صدرو أمنا فرحو سلازنبره وشت ገዛ ንخاتن مسኦም مسح ንخبلعني نغرومو روفس نا وشت ገዛاتيو أفت ጠረጴዛ ኮፍ ይብል ካብ ጅቡኡ ድማ ክልተ ወርቃማ ሽጉጥ የውፅሞ ኣብ ክልተ ጎን ይቕምጠን ብዙሕን ከይጸንሐ እተን ሽጉጥ መሊሱ የልዕለን እሞ እቲ ሓንቲ ናብ ኤለኖር እቲ ሓንቲ ከዓ ናብ ናት ይጥቁመን ማይክል ዝኽርኢ እንከሎ ኣብ እግሪ ሩፈስ ይወድቕ እሞ ንዕኡ ቆትሎ ስድርኡ ግን ንኽምሕረሉ ብተደጋጋሚ ይልምኖ ሩፈስ ግን ምንም ኣይሰምዖን ክልቲአን ሽጉጡ ናብ ኤለኖር ይጥቁመን እሞ እንከይደንጎ ይትኩስ ናት ብድንጋጽ እንትበኪ ማይክል ድማ ኩነታት ሰዊቱ ክርኢ ናብ ጎየ ይኸይድ ኤለኖር ከም ዝሞተትን ተሓኪማት ትድሕነሉ ዕድል ከም ዘይብላን ምስ ኣረጋገጸ ማይክል ብንደት ይምላእ እሞ ንሩፈስ ከጥቅዖ ይሙክር ግን ጽቡቕ ሓሳብ ኣይነበረን ምክንያቱ ንሱ እውን ድራር ጥይት ካብ ምዃን ኣይተረፈን ናት ክልቲኦም ስድርኡ ሓንቲ መዓልቲ ሲኢኑ ብሓዘን እናኸየ እንከሎ ሓደ ኢዱ ናይ ዕንቅርቢት ውቃጦ ዘለዎ ኮርቴዝ ዝበሃል ወዲ ብድሕሪት መፂኡ ሒዞሞ ሩፈስ ድማ ካራ ኣውፂኡ ኣብ ግንባሩ መስቀል ይስእለሉ ድሕረዚ ንናት እንከይቀተሉ እታ ሰለማዊት ዝነበረት ህይወት ኣበላሽዮምሉ ሓዲጎሞ ይኸዱ ካብቲ መዓልቲ እሱ እንዳሓር እውን ናይ ናት ህይወት ከምቲ ዝነበረቶ ይቀጸለትን ኩነታት ካብ ዝፍጠር ብጣዕሚ ብዙሕ ዓመታት ይሓልፍ እሞ ንእሽተይ ዝነበረ ናት ዓብዪ ሰብኣይ ኮይኑ ንረኽቦ ብሓደ ቤተ ክርስቲያን ክጽላኣትዩ ደኒኑ እንከሎ እውን እቲ ኳርቴዝ ዝበሃል ናይ ዕንቅርቢት ውቃጦ ኢዱ ዘለዎ ሰብኣይ ብድሕሪቱ ይመጽእ ናት ንኳርቴዝ እንቋዕ ድሓን መጻኻ ኢሉ ቆቢዑ የውፅኦ እታው ግንባሩ ቆልዓ እንከሎ ዝገደፈሉ መስቀል የርእዮ ኳርቴዝ እዚ ወዲ ዝመን ምዃኑ ብደንቢ ገይሩ ስለ ዝፈለጠ ሕጂ ጥዑይ ሰብ ከም ዝተቐየረን ሕዚ ከም ቀደሙ ገበነኛ ከም ዘይኮነን እናረድአ ንኽምሕሮ ብተደጋጋሚ ይልምኖ ናት ግን እዚ ኩሉ ዓመት ሕንኡ ንኽፈዲ ተጸቢዩ ንምሕረት ዝኸውን ቦታ ኣይነበሮን ሽጉጥ ኣውፂኡ ድማ ተደጋጋሚ ብምትኳስ ንኳርቴዝ ይቐትሎ ኣብ ካልእ ክፋልታ ከተማ ድማ ኣባል ናይ ናት ጋንግ ዝኾነ ፒኬት ካብ ሓደ ባንኪ ቅርሺ ዘሪፎም ዝሃድሙ ልያው ሓፂሩ ይጽበ ናትን ዕርኽቱን ካብ ካልኦት ሰረቕቲ ሰሪቖም እዮም ዝመሓደሩ እዚ መዓልቲ እዚ ድማ እዞም ልያው ባንኪ ዘሪፎም ንሓንቲ ጸባብ መንገዲ ካብ ፖሊስ ንምምላጥ እናጋለዉ ይጸንሑ እሞ ናይ ናት ጋንግ ከም ጽበዩ ኣለዉ ግን ይፈለጡን መጀመርያ ፒኬት ብርሑቕ እንከለዉ እናተወከሰን ብዙሓት ይቐትል ሰለስተ ተሪፎም ካብ ፈረሶም ወሪዶም ክዋግኡ እንከለዉ እውን ጂም ዝተባሃለ ሓደ ንእሽተይ ተዋጋኢ ይመጽእ እሞ ብድሕሪት ነቶም ክልተ ይቐትሎም ኣብ መጨረሻ ካብ ኩላቶም ሓደ ማንሮል ዝበሃል ወዲ ይተርፍ እሞ ማሪኾም ሒዝዎ ማንሮል እቲ ሕጂ ዘሪፎሞ ዝነበሩ ቅርሺ ናብ ሩፈስ ዝወስድዎ ከም ዝነበረን ሕጂ እቲ ቅርሺ ብምዝራፎም ሞትኩም ጽበዮም ንሎ ነጊሩ ክፈራርሖም ይሞክር ግን ንሳቶም ምንም ኣይተገደሱን ማንሮል ንሩፈስ ከም ዝሰርሕ ምስ ፈለጡ እውን ናብ ናት ክወስድዎ ስለ ዝደለዩ ናብ መሕቢኦም ይማልእዎ እቲ ምሸት ንሱ ናት ኣብ ቃሪቱ ሜሪ ክረክብ ናብ ሓደ ናይት ክለብ ይኸይድ ብዙሕን ከይደንጎየ ግን ፒኬት ናብቲ ክፍሊ ኣትሞ ንሩፈስ እናኣለሹ ብጣዕሚ ብዙሕ ዓመታት ስለ ዝጸንሑ ንማንሮል ብምርካቡ ብጣዕሚ ተሓጒሱ ንናት ይነግሮ ናት እውን ቀታሎ ብኡ ዝረኸበላ ዕድል ከባኽን ስለ ዘይደለየ ምስ ሜሪ ዝነብሩ ጸኒሒት ብምቁራጽ ናብ መሕቢኦም ከይዱ ንማንሮል ይረኽቦ ማንሮል መጀመርያ ምንም ኣይተዛረበን ነይሩ ግን ናት እውን ዓቕሉ ይውድእ ስለ ዝነበረ መሳርሒ ኣውፂኡ ተዘይተዛሪብካ ቅትለካ ኢሉ ይፈራርሖ ድሕሪ ቁሩብተይ ደቓይቕ ማንሮል ንናት ኣመና ይፈርሖ ስለ ዝጀመረ ብዛዕባ ሩፈስ ኩሉ ዝፈልጦ ነገር ይነግሮ ሩፈስ ንዝተወሰኑ ዓመታት ኣብ ቴክሳስ ተኣሲሩ ከም ዝነበረን ኣብ ዝቕጽል መዓልቲ ተፈቲሑ ሬድውድ ናብ ዝበሃል መሕቢኡ ክኸይድ ምዃኑን ይነግሮ ናት ማንሮል ዝሃቦ ሓበሬታ ስለ ዘዕግቦ ከይቀተለ ብምሕረት ክሰዶ ይውስን ኣብቲ ዝቕጽል መዓልቲ ብዙሓት ወታደራት ንሩፈስ ኣብ ባቡር ጽዒኖም ካብ ሓደ ቤት ማእሰርቲ ናብ ካሊእ እናወሰድዎ ነይሮም ግን ናይ ሩፈስ ጋንግታት ንኸፍትሕዎ ኣብቲ ሳራይ ጽበዮ ከም ዝነበሩ ምንም ኣይፈለጡን ካብ ኩላቶም እትፍራሕን እታ ዝጨከነትን ትሩዲ ትበሃል ጓል ፈረሳ እናገለበት ኣብ መንገዲ እቲ ባቡር ከይዳ ጠጠው ትብል እሞ እቲ ኦፕሬተር ጠጠው ንኸብላ ይግደድ ታራ ጓል መሲላቶ ክጻረፋ ካብ ባቡር ይወርድ እሞ ንዕኡ ቀቲላ ጋንግስተራት ሒዛ ናብታ ባቡር ትስቀል ኣብ ውሽጢ እቲ ቼሪክ ዝበሃል ጋንግስተር ነቶም ካልኦት እናመርሐ ይጸንሕ እሞ ሓደ መንእሰይ ፖሊስ ኣብ መንጎ ጠጠው ክብሎም ይፍትን
ቸሪክ ድማ መሳርሒኡ እንድሕር ዳኣ ዘይቕሚጡ ኣፍታ ባቡር ዘለዉ ኩሎም ሲቪል ተሳፈርቲ ሓደ ብሓደ ከም ዝቐትሎም የፈራርሑ እሞ እቲ ፖሊስ መሳርሒኡ ዘይምቕማጥ ካሊእ መማረፂ ከም ዘይብሉ ተረዲእዎ ዝወልዎ ሰሚዑ ምግባር ይጅምር። ቸሪኪ ጋንጉ ሒዙ ናብቲ ሩፈስ ዝተኣሰረሉ ቦታ ክኸይድ እንከሎውን ነቲ ፖሊስ ከም መከላኸሊ ተጠቒሙ ብቕድሚቱ ይወስዶ። እቶም ኣብ ውሽጢ ዝነበሩ ወታደራት እውን ከምቲ መንእሰይ ፖሊስ ንቸሪክ ናብ ውሽጢ ከእትይዎ ፈቓደኛታት ኣይነበሩን። ብድሕሪቱ ብዙሓት ሲቪላት ከም ዘለውን እንድሕር ዳኣ መሳርሒኦም ዘይደርብዮም ከም ዝቐትሎም ምስ ኣፈራርሖም ግን ንሶም እውን መሳርሒኦም ይደርብዩ። ናብ ውሽጢ ኣትዮም እቲ ሩፈስ ተዓፂሉ ዝነበረ ዓብዪ ካዝና ከፊቶም የውፅዎ እሞ ሩፈስ ቆቢዕ ምስ ገበረ ኣፍታ ባቡር ዝነበሩ ኩሎም ፖላዊስ ንክቕተሉ ኣዚዙ ካብታ ባቡር ይወርድ። ደስ እናበሎ እውን ናፍታ ሬድውድ እትበሃል ቅድም ብዘረፎ ቅርሺ ዝሰርሓ ከተማ ጉዕዞ ይጅመር። እታ ከተማ ሕጂ ዋይሊ ዝበሃል ናይ ቀደም ናይ ሩፈስ ዓርኪ ዝነበረ ወዲ እዩ ዘመሓድራ። ሩፈስ ኣብ እስረይቶ ዝነበረሉ ሰዓት እውን ነታ ከተማ መመሓደርን ሩፈስ ቅድሚ ምእሳሩ ሂብዎ ዝኸደ ቅርሺ ተኸታታልን እዩ ነይሩ። ሩፈስ መጀመርያ ናብታ ከተማ ክኣቱ እንከሎ ናብቲ ባንኪ ይኸይድ እሞ እቲ ቅድሚ ምእሳሩ ቅሚጥዎ ዝነበረ ቅርሺ ንክምለሰሉ ይሓትት። ግን እቲ ማናጀር ቅርሺ ዝበሃል ከም ዘይብሉ ይነግሮ። ምክንያቱ ቅድሚ 2 መዓልቲ ካበይ ከም ዝመፁ ዘይፍለጡ ሸፋቱ እቲ ባንኪ ሙሉእ ንሙሉእ ከም ዝዘረፍዎን ቅርሺ ዝበሃል ከም ዘይገደፍሉን ይነግሮ። ካሊእ ይትረፍ ሩፈስ ቅድሚ ምእሳሩ ሓዊእዎ ዝነበረ $25,000 ከይተረፈ እዩ ጠፊኡ ፀኒሕዎኒ። እዚ ዝወሰደ ግን ካብ ናይ ባዕሉ ጋንግ ምዃኑ ስለ ዝፈለጠ ንዋይሊ ይፅውዖ እሞ እቲ ዝሓደኩልካ ቅርሺ ኣበይሉ ኢሉ ይሓቶ። ዋይሊ ግን ምንም ከይመሰሎ እቲ ዝሃብካኒ ቅርሺ ጋንግና ንምዕባይን ምስ ፍሕፋሕን ተጠቒመሉ እየ። እዛ ከተማ ድማ ልዕሊ መጠን ብዙሕ ዕዳ ስለኔዋ እንከ ሓፈረ ነቶም ፃዓዱ ሃፋትም ከም ዝሸጥዋ ይነግሮ። ሩፈስ እዚ ክሰምዕ እንከሎ ብጣዕሚ ይሓረቕ። እቲ ኣሚኑ ቅርሹን ከተምኡን ዝሓደጉሉ ወዲ ኩሉ ነገር እጥፊእዎ ይጸንሕ። መን ይነብር መን ይመውት ንኽወስኑ እውን ኢድ ንኢድ ቦክስ ግጥም ይጅምሩ እሞ ኣብ መጀመርያ ዋይሊ ልዕልነት ይህልዮ፣ ግን ድማ ከምኡ ኢሉ ኣይቀጸለን። ምክንያቱ ሩፈስ ዝበለፀ ጉልበት ስለ ዝነበሮ ደጊሙ ምትስእ ክሳብ ዝሰኣኖ ቀጥቂጦ መሬት የደቅሶ። ግን ከዓ ክንዲ ዝበደለ ይወድሎ ዳ እምበር ኩሉ ዝነበሮ ዘጥረዮ ሳላ ዋይሊ ስለ ዝነበረ ምእንቲ ምሕዝናህና ምሕረካ ኣለኹ ግን ገጽካ ከይተርእየኒ ኢሉ ካብታ ከተማ ንኽጠፍእ ይነግሮ። እቲ ምሸት ንሱ ናት ኣፍቃሪቱ ሜረብ ትሰርሐሉ ክለብ እናዕረፈ ይጸንሕ እሞ ቤት ዝተዋሃረ ፖሊስ ተረጋጊዑ ናብ ጠረጴዙ ይቐርብ። ንሳቶም እንታይ ከም ዝብሉ ኣለዎ ይስምዑ ነይሮም። ግን እቶም ጋንግስተራት ነቲ ፖሊስ ስለ ዘይፈተይዎ ብቐረባ እናተኸታተሉ ይጸንሑ። ሃንደበት ግን ናት ንቤስ ዊስኪ ይግጭዎ እሞ ኩሎም መሳርሒኦም የውፁ። እቲ ፖሊስ እውን ናት ብባንኪ ዘረፋ ከም ዝተጠርጠረን ንቓለ መሕተት ከም ዝወስዶን ምንም ከይገበረ ከም ዝመልሶን ቃል ኣትየሎም እሞ ናት እውን ነቶም ጋንግስተራት መሳርሒኦም ንኸውርዱ ይነግሮም። ሸሪፍ ቤዝ ንናት ሒዝዎ ሙሉእ ለይቲ እናተጓዓዘ ይሓድር እሞ ኣብቲ ዝቕፅል ንግሆ ካብታ ከተማ እኹል ርሕቐት ከም ዝተጓዓዙ ምስ ፈለጠ ንናት ካብታ ጋሪ የውርዶ። ለካ ሸሪፍ ቤዝ ንናት ዝጠርጥረሉ ገበን የለን። ኮነ ኢሉ ኣሲሩ ዘምፀውን ካብ ሓደጋ ንኽሕሉን ካልኦት ሰባት ንኸይጥርጥርዎምን ጥራሕ እዩ። ሩፈስ ብዙሓት ሰባት እናቸገረ እዩ ዝርከብ። ሸሪፍ ቤዝ እውን በይኑ ቆትሎ ከም ዘይኽእል ስለ ዝፈለጠ ንናት ሓገዝ ክሓትት እዩ መፂኒ። ናት ስድርኡ ብሩፈስ ክቕተሉ እንከለዉ ሸሪፍ ቤዝ እዩ መርማሪ ኮይኑ ዝከታተሎ ነይሩ። ሕዚ ድማ ምስኡ ኮይኑ ንሩፈስ ንኽቐትሎን ሕነ ወለዱ ብሓደ ንኽፈድዩን ንናት ይሓቶ። ናት እቲ ፖሊስ ንኸምዚ ዓይነት ጉዳይ ከም ዝፈለጦ እዩ ስቕ ኢሉ ተኣሲሩሉ ነይሩ። ግን እቶም ካልኦት ኣዕርኽቱ እቲ ጉዳይ ስለ ዘይፈለጡ ንኸፍትሕዎ ሙሉእ ለይቲ ብፈረሶም እናሰዓዎ እዮም ሓዲሮም። ናት ስለ ዝረአዮም ንኽዛረቦም ናፍቲ እዋም ይቐርብ እሞ ገና ሓንቲ ቃል ከይተዛረበ ኩሉ ዝተባሃልዎ ከም ዝሰምዑን ሕነ ወለዱ ክፈድ እናኸደ ስቕ ኢሎም ከም ዘይርእይዎን ምስኡ ኸይዶም ከም ዝዋግኡን ድማ ይነግርዎ። ናት ግን ምስኡ ንኸዱ ፍቓደኛ ይነበረን። ሕነ ስድራይ ኣነ ዝፈድ እምበር ንዓኹም የምልከተኩምን። ድሓር ከዓ ናይ ሩፈስ ጋንግ ብጣዕሚ ሓደገኛታትን ምሕረት ዘይፈልጡ ቀተልትን እዮም። ፈፂመ ድማ የማልአኩምን ዋላ ይወሎም ዳ እምበር በይኑና ኸደ ክርእዩ ፍቓደኛታት ይነበሩን። ኩሎም ከም ዝሕግዝዎ ድማ ቃል ኣትኢሉ። ፒኬቲን ካልኦት መሓዙቱን ንሱ በይኑና ኸደ ካብ ምርኣይ ምስኡ ተዋጊኦም ሙማት ከም ዝመርፁ ግልፂ ይኾነሉ እሞ ሕራ ይብሎም። በቲ ወገን ናብ ሬድውድ ክንከይድ ከለና ትሩዲ ነቶም ነበርቲ ትእክቦም እሞ እቲ ሕጂ ዘባረርዎ ዋይሊ ከተምኦም ንዓበይትን ሃፋትን ምን ሰባት ክትሸየጥ ከም ዘጫረታን እንድሕር ዳ እቲ ጨረታ ክቋረፅ ኮይኑ ሕድሕዶም $15,000 ከዋፅኡ ከም ዘለዎም ትነግሮም። እቶም ነበርቲ መጠንቲ ቅርሺ ዋላ ብጣዕሚ የደንግፆም ዳ እምበር ሓደ ፍቓደኛ ዘይኮነ ሰብኣይ ብሩፈስ ኣብ ደው ዝበለላ ክቐተል ምስ ረአዩ ንኽኸፍሉ ፍቓደኛታት ይኾኑ። በቲ ወገን ኣብቲ ጫካ ናት ምስቶም ካልኦት ሸፋቱ ምስ ሸሪፍ ቤዝ ከመይ ገይሮም ንሩፈስ ከም ዘጥቅዕዎ እናተመኻሩ ይጸንሑ እሞ ዝረገፈ ስናኑ ወርቂ ቀይሩ ካብታ ከተማ ዝሃድም ዝነበረ ዋይሊ እናኸደ ይረኽብዎ። ኣሲሮም ናፍቲ ዝተሓውእሉ ቦታ ይወስድዎ እሞ ብዛዕባ ሩፈስ ኩሉ ዝፈልጦ ነገር ንኽነግሮም የፈራርሕዎ። ዋይሊ ኩሉ ነገር ምስ ነገሮም ከጥቅዑ ከም ዝሓስቡ ኣለዉ ይርድኦ እሞ ሕዚ ከምዚ ኢሎም ተኸይዶም ኩላቶም መወቱ ምዃኖም የጠንቅቖም።
ሩፈስ ሕጂ ብጣዕሚ ቅርሺ ስለ ዘድልየሎ ሃፋትም መሲልኩም ናፍታ ከተማ ኺዱ ኣብ ሬድውድ ክትገዝእዎ ደልዩ ባር ከም ዘሎ ረድእዎ እሞ ፈቃደኛ ክኸውን እዩ ብውሽጢ እኹላት ሰባት ምስ ዘርጋሕኩም ብደገ እውን መጥቃዕቲ ትጅምሩ ኢሉ ሓሳብ ይህቦም እሞ ኩላቶም ይፈትይዋ እቲ ምሸት ንሱ እውን ሜሪ ባር ክትገዝእ ዝደልየት በዓልቲ ሃፍቲ መሲላ ናብ ሬድውድ ትኸይድ እሞ ንሩፈስ ኣብ ሓደ ክለብ ትረኽቦ ምስ ሩፈስ እናዕለለት እንከላ ግን እንከይተፈለጣ ብዛዕባቶም ቀትሪ ዘረፍዎም ሰባት ተልዕሉ እሞ ናይ ሩፈስ ሰራሕተኛታት ስለ ዝነበሩ ሩፈስ ሜሪ ሓንቲ ካብቶም ዝዘረፍዎ ሰባት ምዃኑ ፈሊጡ ርእሳ ብመሳርሒ ትውቃዕ እሞ እውን ኣስሒታ ትወድቕ እቲ ዝቕፅል መዓልቲ ናቲ ነቶም ካልኦት ሸፋቱን ብጣዕሚ ይጭንቑ ምኽንያቱ ሓሳቦም ሜሪ ኣብ ዝሓለፈ ምሸት ኩሉ ስምምዕ ወዲኣ ንኽትምለስ እዩ ነይሩ እቲ ምሸት ንሱ እውን ኩሎም ጋንግስተራት ሒዙ ናብ ሬድውድ ይኸይድ እሞ ትሩዲ ምስቶም ካልኦት ናይ ሩፈስ ጋንግስተራት መሳርሒ ኣዳልያ ትጽበዮም ኣብ ዝሓለፈ መዓልቲ ናይ ሩፈስ ቅርሺ ዝዘረፉ ንሶም ምዃኖም ከም ትፈልጥ ነጊራ ንሜሪ ኣሲራ ኣብቲ መንገዲ ተምፃ እቲ ዝሰረቕኩሞ ቅርሺ $10,000 ወሲኽኩም ተዘይመሊስኩሞ ሜሪ ደጊምኩም እትርእይዋ ኣናይ ሬሳ ሳንዲቑ ኢላ ተፈራርሖም ናተፍቲ ሰዓት በቲ ዝነበሮ ሓይሊ ካሊእ መማረፂ ስለ ዘይነበሮ ፈቓደኛ ኮይኑ ናፍቲ ጫካ ይምለስ ኣብቲ ዝቕፅል መዓልቲ እውን ናብ ሓደ ባንኪ ኸይዶም እቲ ዘድልዮም ቅርሺ ንኽዘርፉ ይሓስቡ ብዛዕባ ባንኪ ዘረፋን ዝተተሓዙ ነገራትን እኹል ፍልጠትን ተመክሮን ስለ ዝነበሮም እውን እዚ ትልሞም ተሳኺዑ ዘድልዮም ቅርሺ ሒዞም ከም ዝምለሱ ምንም ኣይተጠራጠሩን ናፍቲ ባንኪ ከኣትዩ ከለዉ ብደገ ዝረእዎም ሰባት ንኸይጥርጥርዎም ኮፊ ናይ ሃፍታም ሰበይቲ ክዳን ይኽደን እሞ ሰለማዊ መሲሉ ይኣቲ እቶም ካልኦት ኣብ ደገ ክጽበዮም ከለዉ ድማ ናቲ ሒዝዎ ይኣቲ ነተን ሰራሕተኛታት ምስ ረኸበተን ብግልፂ ቅርሺ ክትዘርፍ ከም ዝመፀት ትነግረን ግን ንሰን ቀልዲ መሲልዎን ብጣዕሚ ይስሕቃ እሞ መሳርሒ ኣውፅያ ቅርሺ ሃባና ክትብለን እንከላ ግን ዝተዓጠቐት ሰበይቲ ብምስሓቐን ክናስሓ ይጅምራ ናቱ እውን ነቶም ኣፍ ደገ ዝነበሩ ጋርድታት መሳርሒኦም ክድርቡ ይነግሮም እሞ እቲ ዘድልዮም ቅርሺ ሒዞም ናብ ፈረሶም ተሰቒሎም ምንም ከይተታኾሱ ይወፁ ድሕሪዚ ናፍቲ ጫካ ዝነበረ መሕብኦም ይምለሱ እሞ እቲ ዘረፍዎ ቅርሺ እኹል ከም ዘይኮነ ይፈልጡ ኣብታ ሰዓት ንሳ ግን ዋይሊ ካብ ሩፈስ ሰሪቕዎ ዝመፀ ብዙሕ ጠያይትን ተተኳስን ኣብ ጋርኡ ፅዒኑ ይመፆም ሸሪፍ ቤዝ መጀመርያ ኣብ ሓንቲ ጋሪ ብዙሕ ተተኳሲ ፅዒኑ ይኸይድ እሞ ቸሪክ ተቐቢልዎ እቲ ቅርሺ ትኽክል ደይኮነን ክርኢ እንከሎ ሩፈስ ኣብቲ ሆቴሉ ኮይኑ ብርሕቐት ይከታተል ግን ዝተወሰኑ ናይ ሩፈስ ጋንግስተራት ናፍታ ጋሪ ቀርቡ እንከለዉ ኣብ ውሽጢ ዝነበረ ቦምቢ ይፍንጀር እሞ ንዝተወሰኑ ጋርድታት ይቐትል ቸሪክ ተናዲዱ መሳርሒ የውፅእ እሞ ነቲ ፖሊስ ይጥቅመሉ እቲ ፖሊስ ግን ቸሪኪ ናቲ ዝገበረ ሩፈስ ንሜሪ ነፃ ከም ዝሰዳእ ዝኣተየሉ ቃል ከም ዝሕሊ ንምርግጋፅ ጥራሕ እምበር ካልእ ኣይኮነን ኢሉ ይነግሮ ድሕሪ ደቃይቕ ናት እቲ ትኽክለኛ ቅርሽን ቦምብን ተሸኪሙ ኣብ ጋሪ እናጎተተ ይመጽእ እሞ እቶም ካልኦት ኣባላት ጋንግስተር ድማ ብዝተፈላለየ ኣንፈት ተበቲኖም እናሓለይዎ ይጸንሑ ናት ናብ ውሽጢ ከተማ ኣትዩ ሜሪ ቀልጢፍኩም ተዘይሰዲድኩማ እዛ ቅርሺ ዝመልአት ጋሪ ብሓደ ግዜ ክፍንጅራ ኢሉ እናፈራርሖም ሩፈስ ኣብታ ሆቴሉ ኮይኑ ይከታተል ድሕሪ ብዙሕ ምፍራሕ እውን ትሩዲ ንሜሪ ሒዛታ ናፍቲ ጽርግያ ትወፅእ ናት ተሲልዎ ናብ ሜሪ ገጽ ክኸይድ እንከሎ ግን ቸሪኪ ብድሕሪቱ ኮይኑ ሽጉጥ ይጥቁመሉ ጂም ድማ ዘንጊዑ ብድሕሪቱ ይመጽእ እሞ ንቸሪኪ መሳርሒኡ ይጥቁመሉ ቸሪኪ ንጂም እንድሕር ሰብኣይ ኮይንካ ኣብቲ ዝፍለጥ ናይ ምዕራብ ግጥም ንኽገጥሞ ይሓቶ እቲ ግጥም ክሳብ 3 ቆፅሩ እሞ እቲ ፈጢኑ ሽጉጥ ኣውፅኡ ዝተኮሰ ሰዓራ ይኸውን ጂም ብናይ ሽጉጥ ምምዛዝ ፍጥነቱ ይምካሕ ስለ ዝነበረ ፈቓደኛ ይኸውን ግን ቸሪኪ ገና ምቁፃርን ከይጀመረ ሽጉጥ ኣውፅኡ ንጂም ተኩሱ ይቐትሎ ፒኪት ኣብ ልዕሊ ሓደ ገዛ ተሓዊኢሎም ዝነበረ ቦታ ኮይኑ ጂም እናተቐተለ ይርአ እሞ ብጣዕሚ ይናደድ ንዝተወሰኑ ወታደራት ተኩሱ ድሕሪ ምቕታል እውን ነታ ቅርሺ ፅዒና ዝነበረት ቦምብ ዝተሓወሰ ዓረበያ ብሽጉጥ ይወቕዓ እሞ እቲ ቅርሺ ይቃፀል ሕጂ ሩፈስ እቲ ጽበዮ ነበረ ቅርሺ ስለ ዝተቃፀለ ጠጠው ዘብለሉ ምኽንያት ኣይተረፈን ኩሎም ኣባላቱ ድማ ንናትን እቶም ካልኦት ጋንግስተራትን ንኽቐትልዎም ይእዝዞም እቶም ጋንግስተራት ኣብታ ከተማ በዓልቲ ንባዕልቶም ክዋግኡ እንከለዉ ድማ ሜሪ ንትሩዲ እናሰዓበታ ናብ ሓደ መጋዘን ይኣትያ ትሩዲ መሳርሒ ዝተረፎ ጥይት ስለ ዘይነበረ ከም ዕንጨይቲ ትጥቀመሉ ድሕሪ ብዙሕ ባእሲ እውን ሜሪ ሰዓሪት ኮይና ንትሩዲ ትቐትላ ናብቲ ጽርግያ ክንምለስ እንከለና ናትና ቤዝ ኣብ ከተማ ኮይኖም እንትበኣሱ እቶም ካልኦት ፀጋዕ ፀጋዕ ኮይኖም ይሽፍኑሎም ግንበይ ከም ዝተተኮሰ ዘይፍለጥ ጥይት ንናት ይወቕዖ እሞ ናብ መሬት ይወድቕ ኣብ ፈረስ ዝተሰቐለ ገጹ ብማስክ ዝተሸፈነ ካሊእ ጋንግስተር መፅዩ ንናት ክትኩሰሉ እናበለ ግን ቤዝ ይመጽእ እሞ ንዕኡ ቀቲሉ ካብቲ ዝተኮሰሎም ነበረ ጥይት ንኽከላኸልሉ ናፍታ ኣብ ጥቕኦም ዝነበረት ዓረብያ እናጎተተ ይወስዶ ብኩሉ ገጽ ተኸቢቦም እቲ ተኹስ እናመረረ ኸይድ እንከሎ ናት ስድርኡ ዝተቐተሉሉ መዓልትን ዝወኸዮ ብኽያትን የስታውሱ እሞ ብድፍረት ተመሊኡ ተሲኡ ነቶም ጋንግስተራት ይትኩሰሎም ኣብ ሰዓት እዚ ዋይሊ ነቲ ገዛ ብምሉኡ ከቃፅሎ ደልዩ ስለ ዝነበረ ቦምቢ ተሸኪሙ ናፍቲ ሩፈስ ዝነበሩሉ ክፍሊ ይኣቲ
ይቅርታ እናሓተቶን ከሎ ግን ሩፈስ ብጣዕሚ ተናዲዱ ስለ ዝነበረ ደጊምካ ገጽካ ከይተርእይን ዶ ኢለካ ነይረ ብምባል ንትሒዝዎ ዝነበረ ቦምቢ ተኪሱ ምስ ወቅዖ ተፈንጂሩ ዋይሊ ይመውት። በቲ ወገን ፒኪትና ኮፊ እቶም ኣብ ጽርግያ ዝነብሩ ሾፋት ቀቲሎም ብምውዳቕ ናብቲ ውሽጢ ገዛ ይኣትዩ። ፒኪት ኣብ ጅቡኡ ኮይና ካብ ጥይት ዝተኸላኸለሉ ሳንቲም ኣውፅኡ ተገሪሙ እናሰዓማን ከሎ ግን ቼሪካ አንደበት ብድሕሪቱ ይመጽእ እሞ ብዝዋኑ ወቂዑ ይቐትሎ። ኮፊ ብሞት ዓርኩ ብጣዕሚ ተናዲዱ ስለ ዝነበረ ሰብኣይቲ ኮይንካ ንዓብ ቅድሚት ተኩሰለይ ብምባል እታ ናይ ዓንትዎ ግጥም ንኽጋጠሙ ይጽውዖ። ግን ሕጂ ከም ጅም የተሸወደን ገና ምቁጻር ከይጀመሩ ኮፊ ቀዲሞ ሽጉጡ ብምውፃእ ንቼሪክ ይቐትሎ። ናት ኣብ ደገ ዘለዉ ኩሎም ጋንግስተራት ቀቲሉ ምስ ወድአ ወዲ 10 ዓመት ኮይኑ ዝጀመሮ ቃሰ ንኽውድእ ናብ ናይ ሩፈስ ክፍሊ ቅስና ኣልያኣቲ። ሩፈስ ኣብ ውሽጢ ተረጋጊዑ ኮፍ ኢሉ ክጽንሖን ከሎ ድማ ናት ቆልዓን ከለኹ ህይወት የበላሽኻለይ ተስታውሰኒ ዶ ትኸውን ኢሉ ይሓቶ። ሩፈስ ከም ዘስታውሶ ምስ ነገሮ እዚ ኩሉ ዝገበረ ከምቲ ሕጂ ናት ዝገብረሎ ሕንኡ ክፈዲ ስለ ዝደለየ ከም ዝኾነ ይረድኦ። ናት ተደናዊሩ እንታይ ከም ዝብሎ ከይተረድኦ ስቕ ኢሉ ክሰምዖን ከሎ ድማ ሩፈስ ቆልዓ ኣብ ዝነበረሉ እዋን ኣቦኡ ንዕኡን ነዲኡን ኩሉ ግዜ ቅጥቅጣ ከም ዝነበረን ሓደ መዓልቲ ግን ንሩፈስ እናተኸላኸለሉ ኣዲኡ በቦኡ ከም ዝተቐተለትን ይነግሮ። እሱ ኸይኣክል ኣቦኡ ካብቲ ዓዲ ክጠፍእ እንከሎ ናይ ኣዲኡ ኩሉ ሃፍትን መሬትን ሸይጥዎ ይኸይዱ። ሩፈስ እዚ ኩሉ ዝገብሮ ብኡ ዋላ ይኹን ሕነ ኣዲኡ ከይፈደየ ሱቕ ክብል ግን የደልየን። ንዓመታት ቀትርን ለይትን ኣሊሹ መጀመርያ ይረኽቦን። ድሕሪ ክንደይ ግዜ ክንደይ ማዕፆታት እናኳሕኩሐ ድሕሪ ምጽናሕ ግን ኣፍታ ናይ ናቲ ገዛ ይረኽቦ። ለካ ሩፈስ ኣደይ ቀቲሉ ኣሳቒኒ ጠፊኡ ዝብለሎ ሰብኣይ ማይክል እዩ። ኣብ ሰዓት ናት ኣቦኡ ዝቆተለ ሰብኣይ ሓዊ ምዃኑ ይርድኦ እሞ ናይ መጠረሻ ይድንግጽ። ሓሲኻ ኢኻ እናበለ ድማ ንሩፈስ ሱቕ ንኽብል መሳርሒኡ ይጥቁመሉ። ብሓደ ገጹ እቱ ዝፈትዮን ዝኣምኖን ዝነበረ ኣቦኡ ክንዲ ዝጨካን ኢሉ ክኣምን ኣይደልየን። ብሓደ ገጹ ድማ ሕነ ክፈዲ ዕድመ ልክዑ ዝተጸበዮ ወዲ ሓዊ ኮይኑ ብምጽንሑ ጭካነ ይረኸበን። ንሩፈስ ሓሳቡ ምዃኑ ዋላ ደጋጊሙ ይዛረቦ ዳኣ እምበር ንሱ ናይ ናት ሽጉጥ ሒዙ ሕነ ካፍደ ተኲስካ ቀተለኒ እናበለ ብተደጋጋሚ ይጨቕጭቆ። ኣብ መጠረሻ ናት ገጹ ጠውዩ መሳርሒኡ ናብ ሩፈስ ይጥቁም እሞ ብተደጋጋሚ ጥይት ተኲሱ ይቐትሎ። ድሕሪ ዝኹሉ ዓመት ሕነ ኣቦኡ ብምፍዳዩ ሕጉሰ ይመስልን። ምክንያቱ እቲ ዕድመ ልክዑ ክቆትሎ ዝኣለሾ ወዲ ሓዊ ኮይኑ ጸኒሑ። ኣብ መጠረሻ ግን ሓዊ ስለ ዝነበረ ንእሽተይ ክብሪ ኸርእዮ ደልዩ እቲ ተባላሹ ነበረ ሱፉ ይዕርየሉ እሞ ኣዒንቱ ዕሚትዎ ካብቲ ገዛ ይወፅእ። ኣብ ደገ ንጂምና ፒኪት ይቐርቦም እሞ ኩላቶም ብዝተፈላለየ መንገዲ እናኸዱ እናረኣናዮም ፊልም ናይ ውዳእ ፈቲኹምዎ ክትኮኑ ተስፋ ይገብር። ንቻናል ሓደሽቲ ኮይንኩም ሳብስክራይብ፣ እዚ ቪድዮ ድማ ላይክ ብምባል ናብ ብዙሕ ሰብ ንኽበፅሕ ገበሩልና። ደጊምና ክሳብ ንራኸብ ሰናይ ጻንሒት።